فقرن قدلن حقنيا تاريخ رابعي كفال فقرن قدلن اب حقنيا تاريخ تمركسه لبولر زانتا اب دفاع بيصبر هيوت نقطلت يا زلو كل بوتا اب زبان غوبتات باخرانات تشفنه ماي زي ركبلو قرقرا مصادف እዩ معلتي ድምፂ ህበያትን ጋውናያትን ሰምዓሉ መርዛም ሓደገኛታት ዝኾኑ ኣትማንን ቁርን ዛሕልን ኣብ ዝተፈራረቀሉ ቦታ ኣብቲ ዘለናሉ ዝባን ንኣንፈት ምብራቅ እንትንጥምት ጉጉብዶ ትበሃል ከተማ ትርአ እታ ከተማ ናይ ዓዲ ዓፋር ከተማ እያ እታ ከተማ ናባና ጽግዕ ኢሎም ድፋዕ ዝሰርሑ ጸላእት ኣለዉ ካብቲ ውዕል ተኹሲ ጠጠው ምባል ፊት ንፊት ንረአይና ተፋጠጥ مسكونه ፊት ንፊትና ምስ ጸላእ ተጋጢምና ብፍላይ ተረኛ ምግቢ ሰራሕ እንትኾን ማይ ብጣዕሚ እያ ንሽገር ነርና ብምኽንያት ክረምቲ በቲ ኣብ እዋንና ኣይበጽሕናን ነይሩ እዚ ኩሉ ኸይከኣል በቲ ህይወት ገድሊ ዝተማረረ ሰራዊት ዝኸድዕሉ ብቁርን ክረምትን ተጋዳላይ ዝፍተነሉ እዋን ነይሩ እዋኑ ኣነ እውን ነዚ ፈተና ክኢለ እየ ዝነብር ዘለኹ ዳሃይ ሙሉ ኣብ ዘላቶ ሻለቃ እናኸድኩ ይጥይቃ እየ ህይወት ከቢዳታ ከም ዘላ ትነግረኒ ነይራ ኣነ እውን ከይትኸድዕ ጫፍ ከም ዝበጽሐት እውን ስለ ዝነገረትኒ ኣጋጣሚ ይርስዖን ካብ ዕለታት ሓደ መዓልቲ ንሙሉ ክረክበ መኽንየ ናብ ሻለቃ ኸድኩ ምስኣ ኣብ ጸደፍ ገደል ኮይና ምዕላል ጀመርና ኣብ መንጎ ዕላል መስታወሻ ደፍተር ከም ዘለዋ ነገረትኒ ኣብቲ መስታወሻ ደፍተራ ኣነ ከም ዝሰፈርኩ ንዓይ ዓብይ ቦታ ከም ዘለዋ እውን ነገረትኒ ኩሉ ኣብ ገድሊ ዘጋጠማ ሕማቕን ጽቡቕን ኣብቲ ደፍተራ ከም ትጽሕፎ ሽዑ ነገረትኒ ካብ ሽዑ ጀሚረ እቲ ደፍተር ለሚነ ብምውሳድ ኩሉ እቲ ክትጽሕፎ ዝሓገየት ነገር ክርድኦ ጀመርኩ እቲ መስታወሻ ደፍተራ ዋና መልእኽቱ እቲ ዘጋጠማ ሕማቕን ጽቡቕን ኣብ ህይወት ዘጋጥማ ዘሎ ኩሉ ነገራት ኣብ ገድሊ መዓልታዊ ዘገርሙ ፍቕርን ገድልን ዛንታታት ናይ ፍቕሪ ሕቶታትን ዝተመልአ ነይሩ ኣብቲ ዘንብቦ ዝቐነኹ መስታወሻ ደፍተራ ሓደ ሽሙ ዝረሳዕኽዎ ነባር ፓይለት ኢትዮጵያ ዝነበረ ሕጂ ከዓ ኮር መሃንዲስ ዘሎ ሰብ ጥልቕ ዝበለ ስምዒት ከም ዘለዋ ምስኡ زحلفتو እዋንን ገለገለ ስምዒታትን መሰንበኩ ዝተሰምዐኒ ስምዒት ንምግላጽ ብጣዕሚ ከቢድ ነይሩ ኣብ ልበይ ዝመክኽ ነገር ብቕንኢ ዝሓርር ፍቕሪ ዝመስል ስምዒት ተሰሚዕኒ እቲ ደፍተር ንኸይንብብ ነጊራትኒ ነይራ መሰንበብክዎ ግን በይነይ ዓበድኩ ተወሳኺ እውን ናይ ሃይለ ኣብ የዋህነት ንዓኣ ዘለዎ ክብሪ ኣብ ደፍተራ ተጻሒፉ ረኣኽዎ ኣነ እውን በተራይ ንዓኣ ዝገልጸለይ ደርፍታት ግጥምታት ዝጻሓፍክዎ ግጥምታትን ንዓኣ ዘለኒ ፍቕርን ክብርን ሓልዮትን ስምዒትን ናይቲ ደፍተር ፍቕሪ ዝኸውን ጽሒፈ ቀኒየ ገለገለ ኣምኽንየ እቲ ደፍተር ሃብክዋ ሙሉ የዋህያ ብሓቂ ዝጠመላን ዝኽፍአላን ኣይትፈልጥን ንዓይ ዘለዋ ስምዒትን ዝተፈራረቐ እዩ ዝመስለኒ እምበር ከም ትፈትወኒ ነጊራትኒ እያ ግን ብፍቕሪ ዓይኒ ክሪኤካ ኣይደልን እያ ትብለኒ ኣነ እውን ዓሻ ኮይነ እምበር ምግላጽ ኣብኒ ለይቲ ቁሪ ብዛዕባኣ ይሓስብ እየ ኣብ ሞት ኣፍ ደገ ኮይነ ጽባሕ ክነብር እየ ክመውት ዘይፈልጦ ኣሚነ ንመጻኢ ምስ ሙሉ ክዛዝሞ ይሓታ ነይረ መልሳ ግን ፍሉጥ እዩ ነይሩ ሓዋ ጥራሕ ምዃነ እያ ትነግረኒ ቅርብና ዘርአዩ ደቂ ሻለቃ በቲ ናተይ ኩነታት ሓዚኖም እዮም ካብቶም ሙሉ ዘፈለጠትና ሓንቲ ተገዳሊት ካሕሱ ኣብ ናተይ ሙሉ ፍቕሪ ሕማም ዝተሰምዐኒ ኩሉ ናይ በረኻ መሓዛይ ዘማኸራን ዘማሻጥራን መምሻጥርተይ ነይራ ሙሉ ምስ ካሕሱ ዘለኒ ቅርርብ ምስ ረኣየት ምስ ክልቴና ተባእሰት እዚ ድማ ቀኒኣ ምዃና ንዓይ ግልጽ ኾነ መረጋገጽ ድማ ኮነኒ ህይወት ኣብ ድፋዕ እናመረረ ምስ ከደ ናይ ሙሉ ተስፋ ምስ ሰኣንኩ ክኸድዕ ምዃነይ ነጊረያ ቀነኹ ኣብቲ ድሮ ዝተለዓለ
معلتي حيسكان نوزا أبز برخازي حدا رهفتم حوي كيتقدفني تبلن نيرا معلت قطيرنا الناس أبابنا أفتقوا طرو معلتي كابشالك انتخدكو نمرهاويت محازا رخبكوا مرهاويت مالت اتي أخران رئا إسطنبول إلى نتقوبتات زغلدت قلدنيا محازا مولو نيرا مرهاويت محازا مولو بزعباي تفلت يا تشاو بالليلة حكمنا مخنيه ناب چرچر موصئي مخانو مس نگركوا حدا 12 ساعات مسكونه أتخو مولو أب دفاع ጨኪነ ገዲፈያ ኣብ ምግዳል ከለኹ ልበይ ግን ምስኣ ገዲፈዮ ናብ ጨርጨር ከተማ ኣትኹ ድሕሪ 2 መዓልቲ ኣብ ዓድዋ ምስ ኣትኹ ብሃንደበት ጸላኢ ውግእ ተኸፈተ ኣብ ዓድዋ ናብ ኣርሚ 35 ተጽምበርኩ ካብ ሸራሮ እስካብ ተንቤን ምስ ኣርሚ 1737 ኮይነ ፊት ንፊት ምስ ጸላኢ ተፋለምኩ ልበይ ግን ገዲፈያ ምስ ዝመጻኹ ሙሉ ነይሩ ዳሃይ ሙሉ የብለይን ውዕል ስምምዕ سلام مستفرمه أمور داتا حدارت تنبين برخاتات كوينه بتي زنبرن سلكي زقدفت اللي في مساوس دفتري العيله سلكي دول كلها سلك مستخفته هلو بلتني ملو بالكوا بزي فلطوت حقواس زمسل سمعيتنا تسمعني حمشا يكفال كغد سريو